ባሚ። ሄለን ጸጋ። ሞያ ክቡር ምዃኑ ኩሉ ኣብ ስራሕ ዘሎ ሰብ ዝፈልጦ ሓቂ እዩ። መዓልታዊ ንገብሮም ንጥፈታትና በቲ ዘለና ሞያን ትምህርትን እዮም ቀጻልነት ዘለዎም። ስለ ዝኾነ ድማ ዝኾነ ሞያ ወይ ስራሕ ክነዓቕ ከም ዘይብሉ ዝዝረበሉ። ርሑስ በዓል ዒድ ኣል ኣድሓ እናበልና፣ ብምኽንያት እዚ በዓል ንሎሚ ኣብ ዝተፈላለየ ሞያ ዝነጥፉ ሰራሕተኛታት ረኺብና ኣዛሪብናዮም ኣለና። ናብቲ መደብ ከብለኩም። ደሓን እዩ፣ ሰላም እዩ። ገምጋም ዳርጋ 15 ዓመት ገለ ሰሪሕና ኣለና እዚ ሞያ። ደሓን እዩ፣ ጽቡቕ እዩ። ክቡር ሞያ እዩ። እትስ ከም ዝነዓቕ ሞያ ገለስ ኣይኮነን። ሓቂ ትሓይሽ ጥዑም እዩ። ምስ ሰባት፣ ብዙሓት ሰባት የላልየካ። ኩሉ ነገርሲ ትኸስበሉ ነገር እዩ እቲ ስራሕ። ነቲ ሰብሲ ግድን ኢኻ፣ ማለትስ ከፊኡ መፂኡ ኢኻ ከተፀብቖ። ግድን ከተፀብቖ ከኣ ኣለካ። ሞያ ስለ ዝኾነ ክትሰርሓሉ ከኣ ኣለካ። ኣፀቢቕካስ ክትጥቀመሉ ኣለካ ማለት እዩ። ዝነዓቕ ሞያስ ኣይኮነን። እወ፣ ሕጂ እቲ ቀማቕማ ሰብ ዝፈትዎሲ፣ መብዛሕትኡ ሕጂ እቲ መንእሰይ እንዲ መፂኡ ስቴፕ ገለ እዩ ዝብለካ። ኣሎ ሕጂ ከምዚ ዓይነት ናይ ፕሮቶኮል ኮይኑ፣ ጸሊም ኮይኑ ትገብረሉ። እምበር ሕጂ ኣብዚ እዋን እዚስ መብዛሕትኡስ ስቴፕ ጥራይ እዩ ዘሎ እቲ ቀማቕማ። ሰብ ቀንዲ ክለምዶ ወላ እቲ ሰራሕተኛ ክለምዶ ደልዩስ ስቴፕ ጥራይ። በቃ፣ እቲ መንእሰይ ዝቕምቀመልካ ማለት እዩ። ከከም ሰቡ ኸዓ፣ እቲ ሰብ መፂኡ ከምዚ ግበረለይ ተኢልካ፣ ከምታ ዝበለካ ክትቕምቅሞ ኢኻ። ኣሎ፣ መጻና እየን፣ ንቕምቅመን ከምቲ ናተን ስታይል ዝደልዮ። መብዛሕትኡ እዚ ጎኒ ኢኻ ትሰዶ፣ እዚ ተመንጨተት ማንጉስ እየ። ኣለዋ ብዙሓት ሰባት ይመጻ እየን። ጨጉሪ ዓይኒ ብላ ኸዓ፣ ጨጉረን፣ ጨጉሪ ዓይኒ ዝሰድኦ ገለ መጻ ኸዓ፣ ዋላ ጨጉረን ዝቕምቀማ መጻ። በስ። እዎ፣ ግድን። ኣብዚ ሓንቲ ቀማቕማ ጥራይ ኣይኮንካ ሒዝካ ትኸይድ። ኩሉ ዓይነት ግድን ክትኽእሎ ኣለካ። በርከ ዋላ ሕጂ ኣብ ስእልታት ትመጽእ፣ ኣብዚ ስእልታት ኣሎ። ግድን ኢኻ ክትኽእሎ ኢልካስ ትቃለስ። እቲ ሞያስ ቀሊል ኣይኮነን፣ ትሰርሕ ኣለካ። ዋላ ሕጂ ሓደ ግዜ ኣብዚኣ ሕጅስ ሓደ መጺኡ፣ ነዚ ኣብዚኣ ኣሎ መሳርሕተይ፣ ቲንታ ግበረለይ ኢልዎ። ኣጋጣሚ እቲ ወድስ ከምዚ ብርሕ ኢሉ እዩ። ሕጂ ሃሳስ ዓይነት ግበረለይ ኢልዎ። ኣጋጣሚ እቲ ወዲ ከኣ ካብ ምንታይ መጺኡ ንሕና ኣይንፈልጦን ኢና። በስ መጺኡ ምስ ገበረሉ ተሓጺቡ መጺኡ፣ "ዋ፣ እንታይ እዩ እዚ ጸሊም ግዛዕ ጌርካለይ?" ገለ ኢልዎ። ኣነ ሕጅስ ምሻለ ኣስሒቕና እቲ ናቱ ዘረባ። መቸስ ሽዑ ስሒቕና። ግዛዕ ጌርካለይ። ቲንታ ኢሉ እዩ ንሱ፣ ቲንታ ጌርሉ፣ በስ። በቃ። ሓደ ግዜ ከኣ ኣብዚኣ እየ ነይረ፣ ኣብዚኣ ኮይነ እንዳቐምቀምኩ ከለኹ ሓደ ሰብ መጸኒ። ኣፍሮ እዩ እቲ ወዲ። ሕጂ መጺኡ ቀምቅመኒ ብለና፣ ሓራይ ኮፍ ኣቢልካ ሕጂ ሓደ ሰብ ከመይ ይገብረልካ ኢኻ ትብሎ። ንሱ ከዓኒ እዚ ጸሊም ጌርካ፣ እዚ ከምዚ ጌርካ፣ እዚ ከምዚ ኣቢልካ፣ ኣውሪድካ፣ ገለ፣ ሕጂ ብዙሕ ተዛሪቡ። ሃንደበት ሕጂ ጠሚቱ ይርድኣካ ኣሎ ድዩ ገለ ብለኒ። ሕጂ ኣነ ከዓስ እወ። ዳሕራይ መሊሱ ከዓኒ እታ ዘረባ ምስ ደገማ፣ በል ከምኣ ግበረለይ ገለ ብለኒ። ኣነ ሕጂ ዘረባ ምስ በዝሓኒ ኣይክእላን እየ ገለ ኢለ ፈቲሐ ኣውሪደ። እቲ ወዲ ኮርዩ ወፂኡ ከይዱ። ሕጂ ብዙሕ ነገር እዩ ዘጋጥመካ። ዋላ ኣለዉ ገለገለ ሰባት ሓሪቖም ዝመፁ፣ ብኻልኦም ሓሪቖም ንዓኻ የውፅኡልካ። ዋላ ኣብቲ ቀማቕማ ፅቡቕ ተቐምቂሞም ከለዉስ ሕማቕ ጌርካለይ ዝብሉ ኣለዉ። ዓቕሊ ክትገብር ኣለካ። በርከ ደላይ እንጀራ ኢኻ ንስኻ። ስራሕ እዩ ኸዓ፣ ስራሕካ ኸዓ ዕጉብ ስለ ዝኾንካ ንስኻስ፣ ዋላ ንሱ እንተበለሲ ኣቢልካ ተዓጊስካ ኢኻ ትኸይድ ኣለካ። ሕጂ ኣብ ዝኾነ ቀምቃማይ ትጸልኦ ነገር እንታይ ኣሎ? ዓማዊል ኣለዉኻ፣ ጽበዩኻ፣ ሓደ ሰብ ይመጽእ፣ ተሃዊኸ ይብለካ። ሕጂ እቲ ኮፍ ኢሉ ዝጽበየካ ዘሎ ተሃዊኹ እዩ ዘሎ። ምጽእ ኢሉ ኣክንዲ ንዕኦም ኣሕልፉኒ ወይ ከኣ ንዕኦም ሓቲቱ ሓሊፉ ክቕምቀም ብሓይሊ ክኣቱ ይደሊ። ምሳኻ ሕጂ ይጸርጸር ይብል፣ ይሓርቕ። ሕጂ ንስኻ እንታይ ኢኻ ትገብር? እቶም ኮፍ ኢሎም ነዊሕ ሰዓት ዝጽበዩኻ ኣለዉ። ቀስ ኢልካ ኢኻ ትቕምቅም። ናይ ስታይል ነገር እዩ። ጨጉሪ ከተጸብቖም ኢልካ ኢኻ ታሽም ትብል። ግን ይሓርቁ ገሊኦም። ሕጂ ንስኻ ትዕግስቲ ክትገብር ደሊ ግን ኣይትኽእሎን ኢኻ። የሕርቐካ፣ ጸርጸር ትብል ምስኦም ትጻረፍ። ሕጂ ብኸምኡ ኢኻ ታሽም ትገብሮ። ሓደ ሓደ እዋን የሕርቐካ። እወ፣ ግድን። እወ። ኣሜን። ርሑስ ዒድ፣ እወ፣ ንመሳርሕተይ፣ ንስድራይ፣ ንኹሎም ህዝቢ ኤርትራ ርሑስ ዒድ ኣላድሓ። እሺ፣ ኣሜን። ኣስታት 50 ዓመት ኮይኑ ሕጂ ማለት እዩ። ጽቡቕ እዩ። ስጋዕ ሕጂ ካልእ ስራሕ ኣይፈልጥን እየ። ብንእሽተይ ዝጀመርክዎ ኮይኑ፣ ሕጂ እውን ጠጠው ኣየበልክዎን፣ እሰርሕ ኣለኹ ማለት እዩ። ብዙሕ፣ ኣብ ብዙሕ እንዳማዕበለ እዩ ዝኸይድ ስራሕ። ካብ ዜሮ ጅምር ስጋዕ መወዳእታ ደይብሉ ከዓ ይኸይድ ማለት እዩ። እቲ ፍልጠት እውን ከምኡ። ስለዚ ብዙሕ ዓማዊል ትረክብ፣ እንዳፈለጥካዮ፣ እንዳመለኽካዮ፣ ብዛዕባ እቲ ስራሕ ዕምቆት እንዳተረዳእካ፣ ብኡ መጠን ከዓ እቲ ዓሚል ዝበዝሕ ምዃኑ እየ ዝፈልጥ ኣነ። እተን ምልከት ዘለወን ዓበይቲ እየን፣ እተን መሸጥቲ እንተኾና ምረጽ ማለት እዩ። ምኽንያቱ እቲ ዘሕለፍኦ ሒደት ምስኡ፣ ምስ ጸጉሪ ናብረአን ገይረንኦ ዝኸዳ፣ ዋላ እውን ቀምቀምቲ ብሓንሳእ ስለ ዝኾነ ማለት እዩ ቀምቀምቲ ዝበልኩ። ዕብይ ዝበለ በቲ ብዙሕ ዓመት በቲ ስራሕ ዘገልገለ ሰብ እንተኾነ ምረጽ እየ ድብል ኣነ። ዝተፈላለየ ጠባይ ዘለዎ እዩ ድመጸካ፣ ክመጸካ ከሎ። ስለዚ ንኹለን ከከም ጠባየን ከተስተናግደን ከም ደለካ እዩ እቲ ዋና ማለት እዩ። ገሊአን ውዑያት እየን፣ ገሊአን ተመሺጠን ስጋዕ ድወጻ ከይተዛረባ ድወጻ ኣለዋ፣ ትንፍስ ከይበላ። ገሊአን ኮምፒውተር ሒዘን፣ ላፕቶፕ ሒዘን ድኣትዋ፣ ካልእ ስርሐን ወይ መዝገብ ሒዘን ድኣትዋ ናይ ስርሐን እንዳሰራሕክየን ከለዋ ደሳልጣ ኣለዋ። ምስ ወዳእካ ጥራሕ ትዝከረን። እዚ የጋጥመካ እዩ። ሓደ ግዜ ዘጋጠመኒ፣ ንኣሽቱ ኣዋልድ እንዳተመሸጣ ከለዋ፣ ከዕልላ ከለዋ፣ ሓንቲ በዓልቲ ሓዳር ዓሚለይ ዝኾነት እምሽጥ ነይረ ማለት እዩ። እሳ እንዳመሸጥኳ ከለኹ፣ ኣላኡ እሳተን መጻ ካብ ደገ መጺኤን ብዛዕባ እቲ ሰብኣያ እየን ዝዛረባ። ብዛዕባ ሰብኣያ እዛረባ፣ ከምዚ ምሸት ከምቲ ዝዛረባ ከለዋ ኣብቲ ስራሕ ዘጋጠመኒ ምሸት ማለት እዩ ከይዱ ወይ ዓሚለን ስለ ዝኾነ ከምዚ ክብላ ከለዋ እሳ እቲ ገጻ ክቕየር ይጅምር። እታ ዓሚል ብመስትያት ሪኣ ኣለኹነ ዝገብሮ ጠፍኣነነ። ምንም ክትብለን ኣይትኽእልን ኢኻ። ስቕ በላ ከይትብለን ትሰምዓ ኣላ። ኣብ ቅድሜኻ እየን። መዓት ሰሓቕ እዩ ዘረባ። ሕጂ ትኸስስ ማለት እዩ፣ ብደርጊ ግዜ ማለት እዩ። ንጽብሒቱ ትኸስስ። ንሕና ከኣኒ ሓደ መሳርሕተይ ኣሎ ወዲ ምሳይ፣ ክልቴና ኢና ንኽሰስ ኣብ ቀበሌ ማለት እዩ። ተኸሲስና ንኸይድ ክንምስክር ብዛዕባ በዓል ቤታ ሓዊ ኣትይዋ እዩ ፋሕ ክብል እቲ ሓዳር። ክትምስክሩ ኢኹም ኢላ ትጽውዓና ማለት እዩ። ሕጂ ተማኺርና ምስቲ ወዲ፣ ንስራሕና ጽቡቕ ኣይኮነን፣ ሕጂ ተመስኪርና። ሕጂ ኣይንሰምዐን ኢና ንሕና፣ ነቲ እዝንና ዓጺና ኢና ንሰርሕ። እቲ ዝዛረብኦ እሳተን ናይ ዓሚል ዘረባ ሲ ንሰምዖ ነገር የለን፣ ብጀካ እቲ ስራሕና። ምኽንያቱ እንድሕሪ ሰሚዕና እቲ ስራሕ ክበላሾ ስለ ዝኾነ፣ ወይ ከነንደን ኢና፣ ወይ ክትቆርጽ ከለኻ ክበላሸወካ እዩ፣ ወይ ዝኾነ ነገር ክትገብር ከለኻ ኣብ ካልእ እንድሕሪ ከይዱ ኣቃልቦኻ ይበላሾ እዩ እቲ ስራሕ። ሕጂ ከምዚ ኢልና ነመኽኒ ኢልና ኣብ እቲ ምምሕዳር ኣይሰማዕናን ንብል። ክልቴና ከምኡ ንብል ማለት እዩ። ደሓር ትባእሰና እሳ። ትባእሰና፣ እቲ ሓዳር ላዕሊ ታሕቲ ተባሂሉ ተሓሪቓ። ድሕሪ 2 ዓመት፣ 3 ዓመት ኣብ ህያብ ሒዛትልና ትመጽእ ንዓና። ሽዑ ተትምስክሩ ነይርኩም ከምዚ ኢልኩም፣ እቲ ዝሰማዕኩሞ፣ ሓዳር ይፋሕ መለ ነይሩ፣ ደቀይ እውን ፋሕ ምበሉ ነይሮም። ብጣዕሚ እየ ደመስግነኩም፣ ኣድኒቐኩም። ንኸምዚሲ ካብ ሰይጣንሲ ኣውዒልኩምኒ ዝበለትና ኣይርስዓንን እዩ ኣብ ዕድመይ ማለት እዩ። ሰራሕተኛ ሓዳስ እቲና ዘጋጥመና እንዳሓፀበት ኮላ ቴሌፎን ንድወል፣ ላንድላይን ተደዊሉ ተልዕሎ ነቲ ቴሌፎን ኣልዒላ ዓፍራ ኣብታ ዓሚል ኮሎ ኣብ ገፃ ኣንቃዕሪራ ኮላ ኣብቲ መሕፀቢ ገዲፋታ ቴሌፎን ትዛረብ ማለት እዩ። እዚ ዘጋጠመና ኣብ ስራሕ እዚ ክልክል እዩ። ከምኡ ዓሚል ገዲፍካ ኣብ መሕፀቢ ዋላ እውን ኣብ ቀምቀማይ ንሳቶም ባዕሎም ኣለዉ ከተዛርብ ክልክል ምዃኑ እየ ዝፈልጥ። ኣብ ስራሕ ብዛዕባ እንታይ ከመይ ገይረ እንታይ ኢኺ ትደሊ፣ እንታይ ክሕግዘኪ፣ ኣየናይ ኢኺ ትደሊ፣ ኣየናይ መሕፀቢ፣ ኣየናይ ሻምፖ፣ ኣየናይ እዚታት ጥራሕ ኢኻ ክጥቕልል ድየ ኢልካ ኢኻ ትዛረብ እምበር ምስኣ ትዛረቦ ነገር የለን ካልእ። ብዛዕባ ካልእ ፈፂሙ ዘገድሰካ ኣይኮነን ኣብዚ ሞያ እዚ ማለት እዩ። እዝም ድማ የጋጥመና። ንእርሞ እንዳኣረምካዮ ኢኻ ትኸይድ፣ ከምኡ በቲ ናትካ ዝተሃንፀን ማለት እዩ። ስለዚ ንሓደ ዓሚል ክቕየመካ፣ ክዕዘበካ፣ ክቕየመካ፣ ኣብ ሕቶ ከእትወካ ፅቡቕ ኣይኮነን። እቲ ምልከት ስራሕ ጥራሕ እኹል ኣይኮነን እዩ። ምስኡ እቲ ስነ ምግባር ናቱ ክትላበሶ ክትክእል ከም ዘለካ እየ ዝፈልጥ። እዚ ገይረ ድማ ሕጂ ይኸይድ ኣለኹ ማለት እዩ። እተን ምሳይ ዝሰርሓ ኣብዚ ሕጂ ዋላ መምህራን ይኹና በቲ ናተይ እየን ዝኸዳ ማለት እዩ። እዚ እዩ ኣጋጢሙኒ ማለት እዩ ዕድመይ። ከከም ባህልኻ እዩ። ባህሊ ወሳንነት ኣለዎ፣ ልምዲ ወሳንነት ኣለዎ ኣብ ኩሉ ዓዲ ማለት እዩ። ኣብ ኤርትራ እንድሕር ርኢና ብዙሕ ግዜ ቁናኖ ጥለብ ብዙሕ ይጥለብ፣ እቲ ምሻጦ ከዓ ከምኡ ብኡ ጎኒ ጎኒ እኸይድ ማለት እዩ። ብዙሕ ግዜ ኣብ ከተማ ክልቲኡ ብማዕረ እዩ ዝኸይድ። ቁናኖ እውን ብማዕረ እዩ ዝኸይድ ምስኡ፣ ብጣዕሚ እዩ ዝጥለብ። እቲ ቁናኖ ከም ቀደም ኣይኮነን። ሕጂ ዳርጋ 80% ገጹ ዝኸውን ቁናኖታት እዩ ዘሎ። መዓልታዊ ድማ ፋክተር ዝኸውን ባዛሕ ምዃኑ እቲ ቁናኖ፣ ቁናኖ ክንብል ከለና ሲ ከምቲ ናይ ቀደም ኣይኮነን። ሕጂ ምስ ሞደርን ተደሚሩ ኸይድ ይለዋወጥ፣ ይለዋወጥ ዘይኮነሲ ይባዛሕ፣ ይምዕብል፣ ይዓሙቕ ኣርት ስለ ዝኾነ። ሽመይ ዓሊ ሓሰን ይበሃል። ካብዚ ሞያ ካብ ዝኣተኹ ዳርጋ 10 ዓመት ገይረ ኣለኹ። ዝመሃረኒ ኮለይ ሓወይ እዩ፣ ዑመር ሓሰን ይበሃል። ዳርጋ ብንእሽተይ እዩ ኮስኪሱ የዕብየኒ። ምስኡ እየ ተማሂረ። እዎ። ነዚ ሞያ ዶ? ብጣዕሚ፣ ብጣዕሚ ኮለይ እምበር። ዘይርስዓ ሓንቲ መዓልቲ ኣብ ናይ ፕሪዊዲን ስእሊ ነይሮም መርዓውቲ። ሕጂ ባድላ ሂቦም ናይ ክልቲኦም፣ ናይ ወድን ናይ ጓልን። ሕጂ ናይቲ ወዲ ተወዲኣ ናይታ ጓል እንዳወዳእናያ ከለና ዳርጋ መስዩ ነይሩ። 11 ገለ ኮይኑ ምሸት እንዳሳረርኳ ከሎ ኣጋጣሚ እታ ናይ ኢዳ ነዲዳ ተቓጺላ። እዚ እታ ፌሮስ በርቲዓ ጸኒሓ፣ ረሲና ሞር ረስኒ ጸኒሕዋ። ነዲዳ ጓል ኣይፈለጠትን። ኣነን ናስር ዝበሃል ነይሩ እንዲያቸው መሳርሕተይ ኑሮ ወፂኡ ነይሩ ሽዑ። ኣታ ናስር ከምዚኣ ኮይና ምስ በልክዎ፣ እሞ እንታይ ሙሉእ ሰዓት እንዲ ገለ ግበራ ኢሉ። ሽዑ ከም ብሓድሽ ቆሪፀ፣ ኖ፣ ኖ፣ ከም ብሓድሽ ካልእ ዲዛይን ጌርና ኣላ እምበር። ዲዛይን ጌርና ሂብናያ። ኣይፈለጠትን። እዎ፣ ወላ ሓንቲ ኣይፈለጠትን። ግን ድሕሪ ነጊረያ እየ። እዎ። ምስ ወዳእና ገለ መለ መፂኡ ምስ ወሰደ ሰብኣያ ኣብ ስእሊ ምስ ረኣየትኒ ግን ብጣዕሚ ፅብቕቲ መፂኣታ። ግን ሽዑ፣ እዎ፣ በዚ ነግራስ ካልእ ምኾነት ነይራ። ብዙሕ እዩ። ገሊኦም ክዕቆኑ ኢሎም ኣትዮም፣ እቲ ስረ ምእታው ምሽ ኣብዮም ብጣዕሚ ዝርህፁ ኣለዉ። እዎ። ምሽ ፀቢብ ግበረልና ብለኻ፣ ብናቶም ትእዛዝ ጌርካሎም ከለኻ መሊሶም ኣባላሻኸለይ ዝብሉኻ ኣለዉ። ምእታው ምስ ኣብዮም ማለት እዩ። ግን እታ ትፅበት ኮለ ደልዮም ኣለዉ። ሕጂ ብዚ ብጣዕሚ እዮም ዝርህፁ ብዚ ምስ ዝኣሽሙ ሰብ። እዎ። ምስ ምእታው ምስ ኣብዮም ገለ መለ ንኸውፅኦ ኣጓደ ብላማ ኢና ፈቲሕና ንወፅእ ኣለዉ። ጽሎላ ቀልጢፉ ዝቁጣዕ ሰብ። እዎ። ማለተይስ፣ ሕጂ ኢልካዮስ ኣጋጣሚ ፍርቂ ሰዓት ገለ ትድንጉዮ። ኣብዚ ከሎ ክንዲ ተኣሽሙ ምሽ ንስኻ እቲ ሓደ መጸካ ነቲ ሓደ ክትቕበል ነቲ ሓደ ተኣሽሙ ክትገብር ግድን ዲኻ ክትደናጎ ምሽ። ኣብ ኮሚታት ከሎ ምሽ ኣለካ ቀልጢፉ ዘየድልየካ ዘረባ ዝዛረብ ኣሎ። ኮሚታት ትጸልእ ማለት እዩ። እዎ። ዘሕረቐካ ነገር ሓሳብ ነጊርካዮ ምሽ ኸዱ፣ ሕራይ ጸገም የለን ኢሎም ይኸዱኻ። ተረዲእካኒ? ሽዑ ምስ ተመልሱ ግን፣ ዋእ፣ ክንድዚ ዝበልካኒ ዘይመሰለኒ፣ ተጋጊኻ ኣለኻ። ነታ 100ስ ዋላ ገድፍዋ። 160 ምሽ ኢልካዮም ኣለኻ? ዋእ፣ 60 ጥራይ እንዲኻ ኢልካኒ ኢሎም ዝካትዑኻ ኣለዉ። ዋእ፣ ዓቕሊ ጥራይ ኢኻ ትገብር ትኽእል። ካልእ ዋላ ሓንቲ ክትገብር ኣይትኽእልን ኢኻ። ርሑስ በዓል ክብሎም ዝደሊ ነደይ ወላዲተይ ዘምዘም ኣሕመድ፣ ንበዓልቲ ቤተይ ያስሚን ኣሕመድ ብርሃን፣ ንደቀይ ራምዝን ሰናን ርሑስ በዓል እንኳዕ ዒድ ኣል ኣድሓ ኣብዝሓና እብል። ንመሳርሕተይ ኮለይ። ክሳብ ዘይገስግስ ኣነ ዝፈቱ ካልእ ዘይፈቱ።